ሰላም፣ ብንያም እበሃል። ወዲ 9 ዓመት እየ። ምስ ኣደይን ኣቦይን ኣብ ሲልቨር ስፕሪንግ ሜሪላንድ እየ ዝነብር። ክልቲኦም ኣደይን ኣቦይን ዳኒ ይበሃሉ። ዳንኤልን ዳንኤላን። ኣቦይ ሓበሻ እዩ። ኣደይ ከኣ ኣፍሪካዊት ኣሜሪካዊት እያ። ወለዲ ኣደይ ወትሩ ብዛዕባ ታሪክ ጸለምቲ ኣሜሪካ ከም እቲ ምንቅስቃስ ሲቪላዊ መሰላትን ኣብ እዋን ባርነት እንታይ ከም ዝነበረን ይነግሩኒ እዮም። ብዛዕባ ታሪክ ስድራ ቤተይ ካበይ ከም ዝመጻእኩን ምስማዕ ብሓቂ ሰሓቢ እዩ ነይሩ። ግን ብዛዕባ እቲ ታሪክ ሓበሻ ዋላ ሓንቲ ኣይፈልጥን እየ ነይረ። ስለዚ ንኣቦይን ንወለዱን ብዛዕባ ታሪክ ስድራ ቤትና ክሓቶም ወሰንኩ። ንኣደይ ብዛዕባ ታሪክ ብሓፈሻ ክሓትታ እየ። ኣዝያ በላሕ እያ። ስለዚ እስከ ንጀምር። ኣደይ ነርስ እያ። ካብ እተፈላለያ ሃገራት ዝመጹ ዓማዊል እውን ኣለዋ። ፍኹስ ምእንቲ ክብሎም፣ ምእንቲ ክትሕግዞም ንገለ ካብቲ ቋንቋታቶም ክትመሃር ትጽዕር እያ። ኣብ ከባቢና ብዙሓት ተዛረብቲ ስጳንኛን ሓበሻን ስለ ዘለውና፣ ኣደይ ስጳንኛን ኣማርኛን ትግርኛን ከምኡውን ኣፍሪካዊት ኣሜሪካዊት እንግሊዝኛ ተማህረት። ኣብ 2014 ኣብ ዝናብ ዝዘንበሉ ረቡዕ ምስ ኣቦይ ተራኺባ። ኣብ ቤት መግቢ ስድራኡ ትበልዕ ነይራ። እቲ ቤት መግቢ እቲ ቀርኒ ዝበሃል ኮይኑ፣ ዘ ሆርን ብእንግሊዝኛ፣ ኣብ ዩ ስትሪት ኣብ ዋሽንግተን ዲሲ ይርከብ። ግና ትስዕል ነበረት። ስለዚ ትግርኛ ንኽትለማመድ ናብ ካልእ ሃገር ብነፋሪት ክትከይድ ኣይከኣለትን። ረቡዕ ረቡዕ ትግርኛ ክትለማመድ ናብዚ ቤት መግቢ ትኸይድ ነበረት። ኣብኡ ከላ ብትግርኛ ጥራይ ክትዛረብ ትፍትን ነይራ። ኣብታ ቀዳመይቲ መዓልቲ ምስ ኣተወት ኣቦይ ረኣያ። ሓፋር ስለ ዝነበረ ዋላ ሓንቲ ክዛረብ ኣይከኣለን። ንሳ እውን ረኣየቶ። ኮይኑ ግና ነቲ ቀዳማይ ስጉምቲ ክሳብ ዝወስድ ክትጽበዮ ደለየት። ድሕሪ ክልተ ወርሒ ግን ኣቦሓጎይ ባባ ብርሃነ ነቲ ኩነታት ንቅድሚት ክግስግስ ደለየ። ሓደ መዓልቲ ኣቦይ ብሓሳብ ክሓልም ከሎ ምስ ረኣየ ክላግጸሉ ጀሚሩ። ኣብ እዝኒ ኣቦይ ሕሹኽሹኽ ኢሉ፣ "እዚኣ ኣብኡ ኮፍ ኢላ ዘላ ጽብቕቲ ጸላም ሉል እያ።" ኣቦይ ብሕልሚ "እወ" ኢሉ። ብድሕርዚ ባባ ብርሃነ ርእሱ ጸፍዖ። ወደይ ኣዝዩ ፈራህ ስለ ዝኾነ ክዛረብ ኣይከኣለን እዩ። ኣቦይ ከም ኮሚደረ ድሙቕ ቀይሕ ኮነ። ኣዝዩ ሓፈረ። ድሕሪኡ ኣቦይ ሕሹኽሹኽ ኢሉ ንባባ ብርሃነ፣ "ከመይ ገይረ እሞ ክዛረባ?" በሎ። ኣቦሓጎይ ከተባብዖ እኳ እንተፈተነ ኣይተዓወተን። ኣብ መወዳእታ ኸኣ፣ "እንተ ዘይዘራረብካያ ደሓን ኩን፣ ኣነ ክዛረባ እየ" ኢልዎ። ኣቦይ ቅድሚኡ ሓፊሩ እኳ እንተነበረ፣ ሕጂ ግና ዝመውት ዘሎ ኮይኑ ተሰምዖ። "ባባ፣ በጃኻ ግደፎ፣ ካልእ መዓልቲ ክዘራረባ እየ" ለመነ። ኣቦሓጎይ ሓንሳእ ምስ ቆረጸ ክትልውጦ ኣይትኽእልን ኢኻ። ኣደይ ብየማነይቲ ኢዳ ገይራ ናይ ጾም መግቢ ክትበልዕን ብዛዕባ ሰዋስው ትግርኛ እትገልጽ መጽሓፍ ከተንብብን ከላ፣ ኣቦሓጎይ ናብኣ ከይዱ። ኣቦይ እንታይ ከም ዝብላ ምእንቲ ክሰምዕ፣ ነቲ መስመር ቡፌ ከም ዝጸርዮ ኣምሲሉ ከኣ ቀረበ። "ሰላም ጓለይ፣ ኣቶ ብርሃነ እየ። ዋና ናይዚ ቤት መግቢ እየ። ኣብተን ዝሓለፋ ሒደት ኣዋርሕ ረቡዕ ረቡዕ ከም ዝመጻእኪ ኣስተብሂለ እየ።" ኣደይ እዚ ምስ ሰምዐት ፈርሀት። ዓበይቲ ሰብኡት ከይዘራርብዋ ስለ ዝፈተኑ፣ ድሮ ናብ ሒደት ኣብያተ መግቢ ምኻድ ኣቋረጸት። ንመጀመርታ ግዜ ነዚ ዛንታ እዚ ምስ ነገረትኒ፣ ንባባ ብርሃነ ስለምንታይ ከም ዝፈርሀቶ ኣይተረድኣንን። ዕጽፊ ዕድመኣ እዩ። ድሕሪኡ ግና ኣረገውቲ ሓበሻ ሰብኡት ሓደ ሓደ ግዜ ነተን ብዕድመ ዝነኣሳ ኣንስቲ ከም ዝፈትወን ኣዘኻኸረትኒ። በዚ ምኽንያት ኣዝያ ፈሪሃ ነበረት። ኣቦሓጎይ ሰንቢዳ ምስ ረኣያ ክህድእ ወሰነ። ኣጆኺ፣ ዝኾነ ይኹን ነገር ስለ ዝደሊ ኣይኮንኩን ዝዛረበኪ ዘለኹ። ወደይ ክዛረበኪ ይደሊ ኣሎ። በለ ኦም መገዲ ገለጸላ። ንሱ ግና ፈራህ እዩ። ኢሉ ጨደረ። ኣደይ ፍሽኽ ኢላ ሰሓቐት። ፍሽኽ እናበለት ከኣ፣ ከምኡ እንተኾይኑ፣ ሕራይ። በለት። መግብኹም እፈትዎ እየ። ሰበይትኻ ከሻኒት እያ፣ ምሽ? ኣብ መግቢ ምሕሻን ንፍዕቲ ኣይኮንኩን። መጽሓፍ ክትጽሕፍ ኣለዋ። ባባ ብርሃነ ፍሽኽ ኢሉ። ዝኾነ ይኹን ሰብ ንማማ ጸሃይ ክንኣዳ ከሎ ይፈትዎ እዩ። ኣመስግነኪ፣ ነቲ ዝበልክዮ ክነግራ ኣሎኒ። ኣዝያ ሓፋር ስለ ዝኾነት መጽሓፍ ኣይትጽሕፍን ትኸውን። ወደይ ናታ ወሲዱ፣ ሓፋር እዩ። ኢሉ ከም ብሓድሽ ጨደረ። ኣደይ ናብ ኣንፈት ኣቦይ እናጠመተት፣ ሓፋር ምዃን ኩሉ ሳዕ ሕማቕ ኣይኮነን። በለቶ። ከምኡ ኢልኪ ብምሕሳብኪ ሕጉስ እየ። ኣቦሓጎይ ከም ብሓድሽ ጨደረ። ሰዋስው ቋንቋና ተጽንዒ ኣለኺ። ብጣዕሚ ጽቡቕ። መን ሽምኪ ዝጓለይ? ጓል መንኺ? ኣደይ ፍሽኽ እናበለት፣ ኣመስግነካ ባባ፣ ሽመይ ዳኒ እዩ። ሓበሻ ኣይኮንኩን። በለቶ። ብዙሓት ሰባት ንኣደይ ነዛ ሕቶ እዚኣ ሓቲቶምዋ ነይሮም እዮም። ኩላቶም ድማ ከም ኣቦሓጎይ ሓደ ዓይነት መልሲ ነይርዎም። ቧእ! ስለምንታይ ደኣ ትግርኛ ከቢድ እዩ? ኣነ ኣሚቸ እየ። መብዛሕትኡ ናተይ ትግርኛ ካብ ሰበይተይ እየ ተማሂረ። ኤርትራዊት እያ። በለ። ኣደይ ፍሽኽ ኢላ፣ ኣላዪት ሕሙማት እየ። በለቶ። ኣቦሓጎይ ብሰሓቕ ሞተ። ነርስ ኢኺ ማለትኪ፣ ኣጆኺ። ሓድሓደ ግዜ ኣብ መዝገበ ቃላት ዝርከብ ትግርኛ ቃላት ከም ኣላዪት ሕሙማት ኣብ ናይ ሓቂ ህይወት ኣይንጥቀመሉን ኢና። በላ። ኣደይ ከኣ ሓፈረት። ሰብ ክስሕቀላ ኣይትፈቱን እያ ነይራ። ነዚ ዝፈትዎ ዋላ ሓደ ሰብ የለን። ኮይኑ ግና ኩሉ ሳዕ ክፍሊ እቲ ቋንቋ ዝመሃረሉ መስርሕ ትነግረኒ ነይራ። ኣቦሓጎይ እንደገና ምስ ኣስተንፈሰ፣ እቲ ሰሓቕ ምስ ኣቋረጸ፣ ንኣቦይ ኣፋለጦ። ባባ ብርሃነ ንኣደይ ቁሩብ ከም ዘሕፈራ ብምፍላጡ ኸኣ፣ ግልጽ ኢሉ ንኣቦይ፣ ዳኒ ወደይ፣ ንዓ! ንመወዳእታ ግዜ ኢሉ ጨደረ። ኣቦይ መጺኡ። እንተኾነ ግና ኣዒንቱ ካብ ኣደይ ምጥማት ኣየልግስን። ኣደይ እውን ከምኡ ነይራ። ሽዑ ኣቦሓጎይ ከኣ ዕዮኡ ከም እተፈጸመ ፈለጠ። ዳኒ ምስ ዳኒ ተራኸበት። ድሕሪኡ ንኣቦይ ፍሽኽ ኢሉ ኣብ ገጹ፣ እንተ ደሊኻኒ፣ ንኣዴኻ ንዓማዊል ድራር ከተዳሉ ኣብ ክሽነ ክሕግዛ እየ። በሎ። ኣቦሓጎይ ክሓልፍ ከሎ ኣብ እዝኒ ኣቦይ ዳንኤል ሕሹኽሹኽ ኢሉ፣ ከምኡ እዩ ዝግበር። ኣላገጸሉ። ኣቦሓጎይ በቲ ዝረኸቦ ኣሳልጦ ተሓጒሱ። ንወድና ምስ ምጭውቲ ዓሚል ኣፋለጥክዎ። ንሳ ድማ ትግርኛ ትዛረብ። በለ። ዓባየይ በቲ ናይ ቤት መግቢ ክሽነ መስኮት ገይራ ናብቲ መመገቢ ክፍሊ ምእንቲ ክትርኢ ኣብ መንበር ደየበት። ሽዑ ኣቦይ ምስ ኣደይ ክዘራረብ ከሎ ረኣየት። ፍሽኽ ኢላ፣ ግን ብሃንደበት ስውግ ኢላ። ጽብቕቲ እያ፣ ግን ኣዝያ ጸላም ኮይና። ዘሕዝን'ዩ። ባባ ብርሃነ፣ እዋእ፣ ንዓይ እንድያ ትመስል። እንዳበለ ኣዕዘምዘመ። ክንደይ ሳዕ እየ ክነግረኪ ዘሎኒ። እዚ ኣብዚ ዓዲ ብዙሕ ኣይግድስን እዩ። ዳንኤል ዝደልዮ ክምርዖ ይኽእል እዩ። ራሄል ኣብዚ ክረምቲ ዮሃን ዝበሃል ወዲ ብኣዲኡ ሓበሻ ብኣቦኡ ጀርመናዊ ክትምርዖ እያ። ማማ ጸሓይ ድማ ርእሳ እንዳ ነቅነቀት፣ እዚ ግን ሓደ ኣይኮነን። ራሄል ከማኻ ቀያሕ እያ። ዮሃን ኸኣ ብሰንኪ ጀርመናዊ ኣቦኡ ዳርጋ ጻዕዳ እዩ። ደቆም ኣዝዮም ጽቡቓት ክኾኑ እዮም። ጂን፣ በዚ ከምዚ ኣይኮነን ዝዓዪ። ጸሊም ቆርበት ዘለዎ ህጻናት እውን ጽቡቓት ክኾኑ እዮም። ባባ ብርሃነ ደጊም ኣዕዘምዘመ። ማማ ጸሓይ ግን ሓሳብ ምቅያር ኣበየት። ብናተይ ኣረኣእያ፣ እቶም ቀያሕ ዝብሉ ብፍላይ ከኣ እቲ ሓዋውስ እንተ ደኣ ኮይኑ፣ ናብራኦም ዝቀለለ እዩ ዝኸውን። ዝኾነ ኮይኑ ብዛዕባ እዛ ጓል ንገረኒ። መን እያ? ንስድራ ቤታ ንፈልጦም ዲና? ኣይ፣ ኣይንፈልጦምን ኢና። ኣቦ ሓጎይ ኣጊረምረመ። ስለምንታይ ኢኻ እተጊረምርም ዘለኻ? እንታይ ኢኻ እትሕባእ ዘለኻ? ኣታ መጺጽ! በለቶ። ንሱ ብህድኣት፣ ሓበሻ ኣይኮነትን። በላ። ሽጉርቲ ካብ ምቅርዳድ ኣቋሪጻ፣ እንታይ በሬ ክሰምዓካ ኣይክእልን እየ። ድገመለይ! እናተጻወተት ተዛረበቶ። ሕራይ። ፊልማ ግን ነታ ካራ ኣወርደያ። በላ። ነቶም መንእሰያት ብቀሊሉ ከም ዝፈልጦም ክግንዘብ ጀመረ። ድሕሪዚ ነታ ባህላዊት ሰበይቱ ከምኡ ክትገብር ክእምና ነበሮ። ከምኡ ምግባር ቀሊል ኣይምኾነን። ሻቕሎቱ ብድምጹ ስምዐት። ነቲ ዝምቀቕ ዝነበረ ጠስሚ ምእንቲ ከይነድድ ነቲ ሙቐት ሓዊ ኣጥፍኣቶ፣ ነቲ ካራ ድማ ኣንበረቶ። ኣእዳዋ ኣብ ግርምብያላ ደሪዛ ናብ ባባ ብርሃነ ግልጽ በለት። ኣቦ ሓጎይ ኣብታ ህሞት እቲኣ ኣባይ ብካራ ከይትወግኦ ከም ዝፈርሐ ተዛረበ። መንኩባ ሒዙ ትኽ ኢሉ ናብ ኣዒንታ እናጠመተ፣ ሓበሻ ኣይኮነትን። በላ። ሽዑ ማማ ጸሃይ ብኡ ብኡ ቀሳ ካብቲ ፈቃር ሰበይቱ ናብ ቁጥዕቲ ኣደ ተቀየረ። እናጠመቶ ከኣ፣ እንታይ ኢልካኒ? በለቶ። ሓበሻ ኣይኮነትን። ደጊም በላ። ስለዚ ዓረብ ድያ? ኣይፋል። ካልእ ዓይነት ኣፍሪካዊት ድያ? ኣይፋል። ላቲና? ኣይፋል። ጸላም ኣመሪካዊት ድያ? ኣቦ ሓጎይ ጽግ በለ። እዚ ክኸውን ኣይክእልን እዩ፣ ፈጺሙ ኣይክእልን እዩ። ኣእዳዋ እናደፍአት ዋይ ዋይ በለት። እሞ በቲ ከም መማትን ሽቶን ዘለዎ ከብሒኣ ክተርኢ ጀመረት። ደሓን፣ እዛ ጓል ፈጺማ ከም ዘይትምለስ ክገብር እየ። ኣዕዘምዘመት። ሓንቲ መትሓዚ ቀይሕ ፓውደር ረኸበት እሞ መደባ ኣዳለወት። ነታ ፍልልቲ ሚልና ሓቀኛ ቀመም ከጥዕማ እየ። ኢላ መለሰትሉ። ኣቦ ሓጎይ፣ ሚጥሚጣ ከይኸውን። ኢሉ ሰንበደ። እወ፣ ካብዚ ክትድሕን እንተ ክኢላ፣ ካብ ትርኢታ ንላዕሊ ተራእያ ማለት እዩ። ከምኡ እንተ ዘይገይራ ግን፣ ኣብ ስድራ ቤት ሓበሻ ብህይወት ኣይክትነብርን እያ። ኣባይ ብዘይ ሕርቃን ገለጸትሉ። ዕላምኣ ከም ዝዓዪ ትኣምን ነበረት። ኣቦ ሓጎይ፣ እዚ ምስ ዝኾነ ይኹን ነገር ምንም ርክብ የብሉን። ኢሉ ኣዕዘምዘመ። ግልጽ ኢላ ንኣቦ ሓጎይ፣ እንታይ ኢልካ? በለቶ። ኣባይ ሓጻር እኳ እንተኾነት፣ 1.2 ሜትሮ፣ ግና ሰብ ትፈርሕ እያ። ኣቦ ሓጎይ ቁመቱ 1.8 ሜትሮ እኳ እንተኾነ ግና፣ ዋላ ሓንቲ ኣይኮነን። ኢሉ ብፍርሂ መለሰላ። ኣባይ ነቲ መትሓዚ ሚጥሚጣ ሒዛ ናብቲ መመገቢ ክፍሊ፣ ናብቲ ኣደይን ኣቦይን ዝዘራረብሉን ንሓድሕዶም ክትፈልጥ እውን ንዝነብሩ ቦታ ሄደት። ኣቦይ ነቲ መትሓዚ ሚጥሚጣ ምስ ረኣዮ፣ ገለ ነገር ቀና ከም ዘየለ ፈለጠ። ኣብ ገሊኡ ልምድታት ስድራ ቤታት፣ ሕማቕ ዘረባ እንተ ተዛረብካ፣ ኣፍካ ብሳሙና ይሓጸብዎ። ኣባይ ከኣ ማንካ ሚጥሚጣ ከም እትበልዕ ትገብረካ። ስለዚ መትሓዚ ሚጥሚጣን ማንካን ከም ዘለዋ ኣቦይ ምስ ረኣየ ሕማቕ ነገር ከም ዘጋጥም ፈለጠ። ማማ ጸሃይ ፍሽኽ ኢላ ብጽቡቕ ስምዒት፣ "ዳኒ፣ ኣቦኻ ኣብ ክሽነ ይጽበየካ ኣሎ።" እዚ ግን ንጽቡቕ ዕላማ ኣይነበረን። ኣቦይ ክዛረብ ፈተነ፣ ግን ገጽ ኣባይ ምስ ረኣየ ምስኣ ከይከራኸር ወሰነ። ይቕሬታ ሓቲቱ ናብ ክሽነ ሄደ። ኣደይ ምስ ዋዕሮ ንበይና ተረፈት። "ሃይ ጓለይ፣ መግቢና ትፈትውዮ ዶ?" ኣደይ ፈሪሓ እናሰሓቀት፣ "እወ፣ ብጣዕሚ ጥዑም እዩ" በለታ። "ጥዑም ምሃብኪ፣ ሓቀኛ ቅመም ክጥዕመኪ ሒዘ መጽየ። ከም በርበረ እዩ፣ ሚጥሚጣ ይበሃል" ኢላ ገለጸተላ። "ክትፍትንዮ ትደሊ ዶ?" "ኦ፣ ብዛዕባ እዚ ሰሚዐ እየ። እወ፣ ደስ ይብለኒ።" ኣደይ ከኣ ተሓጒሳ ተዛረበታ። "ግርም፣ መብዛሕትኡ ግዜ ምስ ስጋ ይሓይሽ፣ ግን ብናይ ጾም መግቢ እውን ደሓን እዩ። በሊ ንእሽቶ ሚጥሚጣ ቅርሻ ክህበኪ። ኣእዳወይ ጽሩያት እየን፣ ኣይትሸገሪ" በለታ። ድሮ ንኣደይ ክትህባ ኢላ እንጀራን ጸብሕን ከምኡውን ሚጥሚጣን ክትዳለዎ ጀመረት። ኣደይ፣ "ቅርሻ እንታይ ማለት እዩ?" ኢላ ሓተተታ። ኣባይ ክትሓርቕ ጀመረት። "ክምግበኪ እየ ማለት እዩ" ኢላ መለሰትላ። ኣባይ ነዚ መደብ እዚ ወዲኣ ናብ ክሽነ ክትምለስ ደለየት። ኣደይ፣ "ምሕላስ ማለትኪ ድዩ? ምስ ኣሚቸ ሰብኣይኪ ብዙሕ ግዜ ተሕልፊ ኣለኺ" እናተሳወጠት ተዛረበት። ኣባይ በዚ ተቖጥዐት። "እዛ ሰላም ኣመሪካዊት ጓል ብዛዕባ ባህለይ እትነግረኒ መን እያ?" ግናኸ መደባ ክትውድእ ነበራ። ስለዚ ህድእ በለት። "እወ፣ ሓቅኺ።" ንብምሉእ ማንካ ሻሂ ሚጥሚጣን ኣብ ጉርሻ ዓይብ ክትእትዮ ከላ፣ "ንኹሎም እቶም ቋንቋታት ኣብ ኣእምሮይ ክፈልዮም ኣጸጋሚ እዩ" በለታ። "እንኪ፣ ኣፍኪ ክፈቲ።" ኣደይ ኣፍ መሊኡ እንከሎ፣ "ጥዑም" በለታ። ንዓይ ግን ኩሉ ሳዕ ከምኡ ከይገብር ትነግረኒ ነበረት። ኣባይ ናይ ሓሶት ፍሽኽ እናበለት፣ "ጥዑም ሃብኪ፣ ሕጂ ናብ ክሽነ ክምለስ ኣሎኒ። ቻው።" ኣቦይን ኣቦሓጎይን ብፍርሒ ብመስኮት ክሽነ ኮይኖም ንኣባይ ይርእይዋ ነበሩ። ሽዑ ኣባይ ማዕጾ ደፊኣ ናብ ክሽነ ኣተወት። ብኦን ብኦን ሓለፈት፣ ቀይሕ ሽጉርቲ ክትክርዳድ ተመለሰት። ንድሕሪት ከይተመለሰት ከኣ፣ "ዕዮይ ተወዲኡ እዩ" በለት። ድሕሪ ሚጥሚጣ ምብላዕ እንተተመሊሳ፣ "ክንዘራረብ ኢና" ድማ በለት። ኣደይ መግባ ወድአት፣ ገንዘብ ከፊላ ድማ ከደት። ኣቦይ ድሕሪ ደጊም ከም ዘይርእያ ሓሰበ። ዳንኤል ከኣ ቅድሚ ድራር ተሃዊኹ ነቲ ናይ ምሳሕ ቡፌን ነቲ ዝተረፈ ጣውላን ክጸርዮ ከሎ ምስ ነፍሱ ተዛረበ። ኣደይና ራሄል ሓብተይ ጓል 18 ዓመት ምስ ኾነት ብኦን ብኦን ዓርኪ ክትሕዝ ፈቒዳትላ። ከምዚ ዓይነት ናጽነት ስለምንታይ ንዓይ ዘይትህብኒ? ኢሉ ኣዘምዘመ። ኣብቲ ኣደይ ኮፍ ኢላትላ ዝነበረት ቦታ ምስ በጽሐ፣ ኣደይ ዝገደፈቶ ንብረት ረኸበ። ዋላ ሓደ ከይረኣዮ ነቲ ንብረት ኣልዓሎ። መቆሸሽ ከምኡውን ሓንቲ ሓጻር ደብዳበ ኮይኑ ጸንሐ። እቲ ዝጸሓፈቶ ከምዚ ዝብል ነበረ። ዳኒ፣ ምሳኻ ምዝርራብ ባህ ዝብል እዩ ነይሩ። ገለ ነገር ክትዛረብ እየ ዝጽበየካ ነይረ። ንወለድኻ ብኸመይ ከም እትሕግዞምን ንኣደኻን ንሓብትኻን ብኸመይ ከም እተኽብሮምን ክርኢ ክኢለ እየ። ንፉዕ ሰብኣይ ኢኻ። ኣነ ድማ ብዝያዳ ክፈልጠካ ብሃንቀውታ እየ ዝጽበ። ቁጽረይ ጽሒፈልካ። ደውለለይ። ኣብ መዓልቲ ዕረፍትኻ ክንራኸብ መደብ ክንወጽእ ተስፋ እገብር። ዳኒ። ድሕሪ ጽሑፍ፣ ኣደኻ ክትፍትነኒ ነበረት ይመስለኒ። ክሓልፍ ተስፋ እገብር እየ። ኣቦይ በዚ ተገርመ። ትፈትወኒ እያ። ዕድል ኣሎኒ። ቀጺሉ፣ ነዚ ኩሉ ክትጽሕፍ ግዜ ዝረኸበት መዓስ እያ? ኢሉ ሓሰበ። ካብኡ ናባይ ብኸመይ ክንበጽሕ ንኽእል? ኣብ ዝቕጽል ብዛዕባ እታ ናይ መጀመርታ ርክብ ኣደይን ኣቦይን ክነግረኩም እየ። ሰላም፣ ቢንያም እበሃል። ወዲ 9 ዓመት እየ። But then I realized I don't know anything about Habesha history. There's not that much out there about Habesha, Eritrean, Tigray, Tegaru, Tigrinya culture that is readable. There's a whole bunch of academic studies and long ethnology history books, but it's boring to have it broken down with this system where you can take it in chunks at a time. I haven't seen that anywhere else. Tigrinya short stories are produced by CrossGen. We hope to see you next time. ብሩኽ መዓልቲ።